ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘለና። ጽቡቕ ምክትታል። ብጋዜጠኛ ሱሌማን ኣሕመድ ኣብ እትዳሎ ዓምዲ ጥዕና ንረኽሲ መዓንጣ ኣብ ዝምልከት ትሕዝቶ ኣቃውማን ጥቕምን መዓንጣ፣ ረኽሲ መዓንጣ ብሓያሎ ባክተርያ፣ ቫይረስን ጽግዕተኛ ተህዋስያንን ዝስዕብ ጸገም ጥዕና ምዃኑ፣ ረኽሲ መዓንጣ ከከም ክብደቱ ምልክታቱ እውን ከም ዝፈላለ፣ ንመዓልታት ካብኡ ሓሊፉ እውን ንልዕሊ ክልተ ሰሙን ከከም ኩነታቱ ክጸንሕ ከም ዝኽእል ብዝርዝር ጠቒሳ ኣላ። ብተወሳኺ፣ ጸብጻብ ውድብ ጥዕና ዓለም ከም ዘመልክቶ፣ ሓደ ካብ ትሽዓተ ህጻናት ዓለምና ብሕማም ውጽኣት ይመውት። መዓልታዊ ልዕሊ 2000 ህጻናት ብሕማም ውጽኣት ይጥቅዑ። ልዕሊ ሕማም HIV ኤድስ፣ ዓሶን ንፍዮን ተደሚሩ ምዃኑ እዩ። ብዘይካ ውጽኣት፣ እቶም ካልኦት ክረኣዩ ዝኽእሉ ምልክታት ረኽሲ መዓንጣ እዞም ዝስዕቡ ይርከብዎም። ዕግርግርን ተምላስን፣ ረስኒ፣ ምዕጻው ሸውሃት፣ ቃንዛን ምጭብባጥን ጭዋዳ፣ ንቕጸት ወይ ድርቀት ሰብነት፣ ሕማም ርእሲ፣ ልፋጭን ደምን ኣብ ቀልቀል፣ ምቕናስ ክብደት ሰብነት ወዘተ። ኣብ ሳልሳይ ገጽ ናይ ሰሉስ ጋዜጣ ሓዳስ ኤርትራ ስእላዊ መግለጺ ዑደት ፕሬዚደንት ኢሳያስ ኣፈወርቂ ኣብ ቀዳማይ ዋዕላ መራሕቲ ደቡብ ኮርያን ኣፍሪቃን ሰፊሩ ይርከብ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ቅነ ውዳበታት ሃማመተኤ ዞባ ዓንሰባ ብዓወት ምዝዛሙ ዝጠቅስ ዝርዝራዊ ሓበሬታ ንረክብ። ብጋዜጠኛ ኤፍሬም ሃብተጽዮን ኣብ እትዳሎ ዓምዲ ባህልን ስነ ጥበብን ዕላል ምስ ዶክተርን ገጣሚትን ሰላም ኪዳነ ኣስፊሩ ኣሎ። ዶክተር ሰላም ኪዳነ ኣብ ሃገራዊ መወከሲ ሆስፒታል ኦሮታ ኣስመራ ኣብ ክፍሊ መብጣሕቲ ከም ሓፈሻዊ ሓኪም ትሰርሕ። ኣብ 2015 ተማሃሪት ቤት ትምህርቲ ሕክምናን ሕክምና ስንን ኦሮታ እንከላ ቀዳመይቲ መጽሓፋ Songs of Life ኣሕቲማ። ኣብዚ ዓመት እዚ ድማ The Strangeness of Caring ዝሰመየታ ካልኣይቲ መጽሓፋ ኣሕቲማ ኣላ። ተውህቦን ፍቕርን ግጥሚ እትውንን ገጣሚት ዶክተር ሰላም ኪዳነ ስለምንታይ ትገጥሚ ብዝብል ንዝቐረበላ ሕቶ ክገጥም ስለ ዘሎኒ። ብዙሕ እዋን ስለምንታይ እገጥም ከም ዘለኹ ከይፈለጥኩ እየ ዝገጥም ክትብል ዕላላ ፈሊማቶ። ኣብ መዛዘሚ ድማ ስለ ምጽሓፍ ኣይትጽሕፍን፣ ምጽሓፍ ከኣ ኣይተቋርጽን። እቲ ስራሕ ዝግብኦ ግዜ ክወስድ ኣለዎ። ክዓቢ፣ ክቕየር፣ ክዓሙቕ ኣለዎ። ምናልባት ከምዚ ናይ ዝሓለፈ 9 ዓመት ኣይወስድን ይኸውን እምበር ግጥሚ ክጽሕፍ እየ ክትብል ገሊጻ ኣላ። ሰሉስ ኣብ ዝተዘርግሐት ጋዜጣ ኤርትራ ኣልሓዲሳ ንዑደት ፕሬዚደንት ኢሳያስ ኣፈወርቂ ኣብ ደቡብ ኮርያ ብዝምልከት ንዝተዳለወ ሪፖርታጅ ጋዜጠኛ መሓመድ ዓብደላ ኣቡ ኪፋሕ ዘዳለዎ ትርጉም ንረክብ። ብተመሳሳሊ ፕሬዚደንት ኢሳያስ ኣፈወርቂ ኣብ ናይ ደቡብ ኮርያ ዑደቱ ናይ ዘካየዶ ቃለ መጠየቕ ትሕዝቶ ቀሪቡ ኣሎ። ጋዜጠኛ ሱሌማን መሓመድ ዝተርጎሞ እዩ። ብጋዜጠኛ ታደሰ ተኽለ ኣብ እትዳሎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ኣሜሪካ ብሕጊ ወይ ብመቕጻዕቲ ክጠፍእ ዘይክእል ዓሌትነት ከምኡ እውን ብተመሳሳሊ ዓሌትነት ኣብ ክለባት ኩዕሶ እግሪ ኤውሮጳ ዝብሉ ዛዕባታት ኣኣንጊዳ። ብጋዜጠኛ ማርታ ክብሮም ኣብ ዝዳሎ ዓምዲ ኣንክሮ ሌላ ምስ ህዝቢ ቲቤትን ስዒበን ዝቐርባ ዝርከብኦም ግድሎም ዘይተፈትሐ ትንቢታትን ዝምልከት ትሕዝቶ ኣስፊራ። ዴቪድ ሆዝ ዝተባህለ ወዲ 27 ዓመት መንእሰይ ካብ ከተማ ሲንሲናቲ ናብ ሓላፊ ፈደራላዊ በረራ ኣሜሪካ ዝነበረ ጃክ ባርከር ብምድዋል ሓደ ትንቢት ነገሮ። ጃክ ግን እቲ መንእሰይ ዝነገሮ ትንቢት ኣይተገደሰሉን። እቲ ትንቢት ደጋጊሙ ናብ ዴቪድ መጸ። እቲ ሰማዒ ዝሰኣነ ዴቪድ ምስ በዓልቲ ቤቱ ብምዃን ዓርቢ ንግሆ ኣብ ኣፍ ደገ መዕርፎ ነፈርቲ ቺካጎ ደው ኢሎም ኣብ ዓቢ ወረቐት ሎሚ ሓንቲ DC-10 ዝዓይነታ ነፋሪት ካብ መዕርፎ ነፈርቲ ቺካጎ ንጉዕዞ ካብ መሬት 100 ሜትሮ ጥራይ ሓፍ ምስ በለት ናብ መሬት ተመሊሳ ብምልታማ እቶም ኣብኣ ዝነበሩ 270 ገያሾ ብምልኦም ክሞቱ እዮም ዝብል ጽሑፍ ሓዙ። ዴቪድን በዓልቲ ቤቱን መስሓቕ ሰባት ኮይኖም ኣምሰዩ። ንምሸቱ 25 ግንቦት 1979 ግን ኣብ ታሪኽ ዓለም እቲ ዝኸፍአ ሓደጋ ምሕምሻሽ ነፋሪት ኣጋጠመ። እታ ዴቪድ ዝተነበየላ ዋንነት መንገዲ ኣየር ኣሜሪካ ዝኾነት ነፋሪት ካብ ሰማያት እቲ መዓርፎ ነፈርቲ ነዊሕ ከይረሓቐት ተመሊሳ ኣብ መሬት ብምግጫዋ ኣብኣ ዝነበሩ 270 ሰባት ብምልኦም ሞይቶም። ካብቲ ሓደጋ ሓደ ሰብ ጥራይ እዩ ክድሕን ክኢሉ። ነቲ ዴቪድ ዝጸሓፎ ጽሑፍ ምስ ኣንበበ ነብሱ ግዲ ነጊርዎ መገሻኡ ዝሰረዘ እንኮ ተሳፋራይ። ብኻልእ ወገን ኣብ 1978 ኣብ ዌልስ ዓባይ ብሪጣንያ ሓንቲ ናብ ከተማ ግላስኮ ናብ ስኮትላንድ እትጓዓዝ ዝመደበት ባቡር ትኬት ከይሓዘ ዝደየበ ተሳፋራይ ብኣባላት መጓዓዝያ ክወርድ ተኣዘዘ። ንሱ ዋጋ ትኬት ከም ዘይብሉን ግና ግድን ናብ ከተማ ግላስኮ ክኸይድ ከም ዘለዎን ሓበሮም። ብጋዜጠኛ ሙሉ ብርሃን ሃብተ ገብርኤል ኣብ እትዳሎ ዓምዲ ልቦናን ፍልስፍናን መበል 11 ትሕዝቶ ቀመር ህይወት እዞም ዝስዕቡ ጥቕስታት ኣቐዲማ። ልግሲ ካብ ዓቕምኻ ንላዕሊ ምሃብ እዩ። ትዕቢት ካብ እቲ ዘድልየካ ንታሕቲ ምውሳድ እዩ። ኸሊል ጅብራን። ትዕቢትን ሕሉፍነትን ንሰብ ሓደጋ የምጽሉ። ሹን ኳንግ። ዋጋ 1 ሚልዮን ናቕፋ ሎተሪ ከም ዝተዓወትካ እስከ ብኣእምሮኻ ቅረጾ። ብኡ ንብኡ ብሓጎስ ዝኣክል ክትፍንጫሕ ከም እትደሊ ከም ርዱእ ክውሰድ ይከኣል እዩ። ነቲ ሓድሽ ሃብትኻ ብሳላ ብልሕኻን ጥንቁቕ ውህለለኻን ከም ዘጥረኻዮ ዲኻ እትቖጽሮ? ብርግጽ፣ ከምኡ ዓይነት ርድኢት ከቶ ክህልወካ ኣይኽእልን እዩ። ብኻልእ መንገዲ፣ ዋጋ 1 ሚልዮን ከውጽእ ዝኽእል ፍርያት እንተምሂዝካ፣ ብዛዕባ ገዛእ ርእስኻ ፍሉይ ሓበን ከም ዝስምዓካ ዘጠራጥር ኣይኮነን። ንነፍሲ ወከፍ ዓወት ስዒቡ ዝመጽእ እወታዊ ስምዒት ኣሎ። ከምኡ ዓይነት ስምዒት ክህልወካ ድማ ንቡር እዩ። ሊቃውንቲ ከም ዝመኽሩና፣ ዝኾነ ይኹን ዓወት ከተመዝግብ እንከለኻ፣ ኣብ መንጎ ኩርዓት ከምኡውን ባህታ ንዘሎ ፍልልይ ክትግንዘቦ ፈትን ዝብል ገለ ካብ ትሕዝቶኣ እዩ። ኣብ ዓምዲ ጸጋታት ባሕሪ፣ ሰምሃር ወልዱ ንወርቃዊ ዓሳ ኣብ ዘላሊ ጽሑፋ፣ ወርቃዊ ዓሳ ኣብ ጥዑም ማይ ዝነብር ዓይነት ዓሳ እዩ። ስነ ፍልጠታዊ ኣመዳድባ ወርቃዊ ዓሳ ካርሲዮስ ኣውራተስ ኮይኑ፣ ኣብ ስድራ ቤት ሲፕሪኒድያ ይምደብ። ወርቃውያን ዓሳታት ካብቶም ፍቱዋት ናይ ጌጻጌጽ ዓሳታት ተባሂሎም ይጽውዑ። ወርቃዊ ዓሳ መሰረታዊ መበቆሉ ካብ ናይ መሮር ክሮሽያን ካርፕ ፍልቀት ብምግባር ዝማዕበለ ኮይኑ፣ ኣብ ከባቢ ምብራቓዊ ኤስያ ከም ቻይና፣ ሆንግ ኮንግ፣ ኮርያን ታይዋንን ንመጀመርታ ግዜ ክርከብ ተኻኢሉ። ካብ ኤስያ ተበጊሱ ድማ ኣብዚ ሕጂ ግዜ ኣብ ሙሉእ ዓለም ብዘይካ ኣንታርክቲካ ብብዝሒ ክዝርጋሕን ከም ጌጻጌጽ ዓሳ ፍሉጥ ክኸውንን ክኢሉ። ሓፈሻዊ ዕድመ ወርቃዊ ዓሳ ብገምጋም ካብ 10 ክሳብ 15 ዓመታት ኮይኑ፣ ግቡእ ክንክን ምስ ዝግበረሉ ግን ክሳብ 30 ዓመታት ናይ ምጽናሕ ተኽእሎ ከም ዘለዎ ይሕበር። ቁመቱ ክሳብ 45 ሰንቲሜተር ክበጽሕ እንከሎ፣ ኣስታት 3 ኪሎ ግራም ክብደት ከኣ ክምዘን ይኽእል ዝብል ይርከባ። ብሱራፌኤል ተስፋ ብሩኽ ኣብ እትዳሎ ዓምዲ ዳየሪ፣ ወጋሕታ ኣስመራ፣ ቅርሲ ዝኽረይ ክነፍር ከም ዝኽእል ከይርስዕ ዝብሉ ንረኽበላ። መዘክረይ ዘጥዒ ቆሎ ሒዙኒ፣ መስተርሆ ጥዕናን መንጽህ መንፈስን ዝኾነ ኣመል። ወጋሕታ ካብ ዓራተይ ብድድ ኢለ ጎደናታት ኣስመራ ምዛር፣ ኣጋ ወጋሕታ ኣስመራ ናታ ፍሉይ ጽባቐ ኣለዋ። መሬት ኣብ ምውግሑ ቅኔ ኣስመራ መሳጢ ደሃዩ ዝተፍእ። ኣድባራት ደወል ኣቐዲመን ብዋዜማን ዲቕ ዝብል ውዳሴን ከዕርጋ፣ መሳጊድ ባበን ኣርሔን ድሕሪ ናይ ሱብሒ ኣዛን ምእመናን ክቕበላ፣ ሽዑ ወጋሕታ ኣስመራ ዝብሰር። ኣጋ ወጋሕታ ብኣጋርካ ዑደት ምግባር ዘይክፈሎ ናይ ተፈጥሮ ውህብቶ እዩ። ወይዘሪት ኣስመራ ወጋሕታ ናታ ጽባቐ ተጉልሓሉ ግሩም ትርኢታ እዩ። ሕልፊ ኩሉ ሰዓታት። ገማግም ባሕሪ ዝተፍኦ ጠሊ ሓዘል ኣየር ኣብ ምድሪ ቤታ እናዓለበ ፍሉይ ኩነታት ፈጢሩ፣ ንኣካልካ ማእሚኡ ደስ ዘብል ሃዋህው ይምጥወልካ። ቁንጫል ክፋሉ ዕላል ምስ መዘክር እዩ። ረቡዕ ኣብ ዝተዘርግሐት ጋዜጣ ኤርትራ ሓዳስ ብዓብደላ መሓመድ ዓሊ መዓለም ኣብ እትዳሎ ዓምዲ ደልኣባብ ራብያ ኣብ ትሕቲ ዝብል ኣርእስቲ ዝተዳለወ ሰፊሩ። ብጋዜጠኛ ኣድም ኣቡ ሓርሽ ኣብ እትዳሎ ዓምዲ ዓማር ንሓፈሻዊ ምዕባለታት ምምሕዳር ከባቢ ምሕላብ ዝድህስስ ትሕዝቶ ቀሪቡ ኣሎ። ጋዜጠኛ መሓመድ እድሪስ ኣብ ዓምዲ ምን ስጅል መበል 20 ክፋል ትርጉም መጽሓፍ ዶክተር ኣሕመድ ሓሰን ዳሕሊ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝምልከት ትሕዝቶ ወጺኡ ኣሎ። ብጋዜጠኛ ካልሽም ኣሕመድ ኣብ ዝዳሎ ዓምዲ ዕንጀረ ትሕዝቶ ሌላ ምስ ኣደ ወንበር ሃማደአ ንኡስ ዞባ ዓተክሌዛን ወይዘሮ ገነት ገብረወልዲ ኣስፊራ ኣላ። ኣብ ዓምዲ ገማል ንትካል ጸባን ውጽኢት ጸባን ኣዜብ ዝድስስ ትሕዝቶ ቀዳማይ ክፋል ትሕዝቶ ኣስፊራ ኣላ። ዩሱፍ እድሪስ ኣብ ዓምዲ ሕበርበሮ መበል 17 ክፋል ትርጉም መጽሓፍ ያሱነሪ ኣስፊሩ ኣሎ። መሓመድ ዳፍላ ኣብ ዘዳለዎ ዓምዲ ፈን ወዓዳት ጋዜጠኛታት ሓሊ ሓሰን ሓሊን ኣልኣሚን ዑስማንን ህንጸት ሃገርን ሃገራውነትን ብርእይቶ ኣብ ግዜ ናጽነት ተማሂሮም ካብ ላዕለዎት ኮሌጃት ዝተመረቑ መንእሰያት ብዝብል ምስ መንእሰያት ሳብሪን ኣሕመድ፣ ካልድ እድሪስ ሳልሕ፣ ፊልሞን ጴጥሮስ፣ ማሕታ ዮሃንስን ናይ ዝተገብረ ቃለ መጠይቕ ትሕዝቶ መበል ሳልሳይ ክፋል ትሕዝቶ ንረክብ። ረቡዕ ኣብ ዝተዘርግሐት ጋዜጣ ኤርትራ ፕሮፋይል ኣብ ዓምዲ ዴቨሎፕመንት ዘይውሑስ መግቢ መግቢ ኣይኮነን ኣብ ትሕቲ ዝብል ቴማ ዝተባዕለ ዓለማዊ መዓልቲ ውሑስ መግቢ ዝምልከት ትሕዝቶ ብጋዜጠኛ ሃብቶም ተስፋ ሚካኤል ቀሪቡ። ኣብ ዓምዲ ስፖትላይት ዶክተር ፍቕረ የሱስ እምሃጽዮን ንኣከባቢ ብቅድመ ቀዳምነት ዝሰርዕ ሃገራዊ ኣጀንዳ ኣብ ትሕቲ ዝብል ኣብ ምዕቃብ ኣከባቢ ጠቀስ ዝተሰላሰሉ ዕማማት ዝምልከት ትሕዝቶ ኣስፊሩ። ጋዜጠኛ ልዋም ካሕሳይ ንንኡስ ዞባ ላዕላይ ጋሽ ዘላሊ ትሕዝቶ ኣቕሪባ። ኣብ ዓምዲ Q&A ካብ መጉዳእቲ ናብ ዓወት ብዝብል ኣርእስቲ ተቐዳዳማይ ብሽክለታ ኣማኑኤል ገብረዝጋብሄር ንዝጨበጦ ዓወት ብዝምልከት ዝተኻየደ ዕላል ሰፊሩ ኣሎ። ጋዜጠኛ ግርማይ ዓንዶም ወዲ ደረስ ኣብ ዘዳለዎ ዓምዲ ልምዓት ንኣገልግሎት ጥዕና ንኡስ ዞባ ሰገነይቲ ዝድህስስ ትሕዝቶ ኣኣንጊዱ ኣሎ። ኣብ ዓምዲ ሓሳባት መበል ታሽዓይ ክፋል ሕብረተሰባት ካበይ ናበይ ብኸመይ ብዝብል ብሲራክ ክፍለ ዝተዳለወ ትሕዝቶ ቀሪቡ። ብኣንጻሩ ኣብ ካልእ ተመጣጣኒ ብዝሒ ህዝብን ሓፈሻዊ ዓመታዊ እቶትን ዘለዋ ሃገር እቶም ላዕለዋይ ኣታዊ ዘለዎም ውልቀ ሰባት 100,000 ኮይኖም ኣታዊኦም ከኣ 50 ሚእታዊት ካብ ሓፈሻዊ ዓመታዊ እቶት ሃገር እንተኾይኑ ናይ ነፍሲ ወከፎም ዓመታዊ ኣታዊ 5,000 ዶላር ክኸውን እንከሎ ናይቶም ታሕተዎት ኣታዊ ከኣ ከባቢ 555 ዶላር ይበጽሕ። እዘን ክልተ ሃገራት ኣብቲ ብልምዲ ዝዝውተር ናይ ሃገራት ጸብጻባት ደረጃ ቁጠባ ምዕባለ ብሃገር ደረጃ ይኹን ብመጠን ተጠቀምቲ ማዕረ ሓፈሻዊ ሃገራዊ እቶት ኣለወን። ካብዚ ተበጊስካ ዜጋታት እዘን ክልተ ሃገራት ተመጣጣኒ ኣታውን ሃብትን መነባብሮን ኣለዎም ምባል ግን ጉጉይ መደምደምታ እዩ። ብዛዕባ ማሕበራዊ ፍትሕን ዘይምዕሩይ ዝርግሐ ኣታውን ሃብትን ኣብ መጽሓፍ ቅጺ 3 ብጭቡጥ ዳታ ዝተሰነየ ሓበሬታ ክቐርብ ምዃኑ ክንገልጽ ንደሊ። ካብ ሓፈሻዊ ናብ ዝርዝር ብምውራድ ፖለቲካዊ፣ ቁጠባዊ፣ ማሕበራዊ ጉዳያት ብኸመይ ክግምገም ይግባእ? ኣብ ዝቕጽል ጽሑፋትና ክንሪኦ ኢና። ኣብዚ እቲ ኣገዳሲ ነጥቢ ንሃገራት ብሓፈሻ ቀዳማይ ዶ ሳልሳይ ዓለም ኢልካ ምግላጽን ምውዳርን ሓጋዚ ዘይምዃኑ ምንጻር እዩ። ኣብ ዓምዲ ሸባብ ንኡስ ዓምዲ ሓሳባት ፖሊሲ ድርብ ዕያረን ሳዕቤናቱን ኣብ ዝብል ብሓፈሻ ኣሜሪካን መሻርኽታን ዝኽተልኦ ኣብ መዐቀኒታት ድርብ ዕያር ዝተመስረተ ፖሊሲ ኣብ መላእ ዓለም ፈጢርዎ ዘሎ ዕንወት መዳርግቲ የብሉን። ስርዓት ዋሽንግተን ኣብ ካልእ ዞባ ኲናት የተባብዕ፣ ብኻልእ ሸነኽ ድማ ምስ ረብሓታቱ ዘይቃዶ ኲናት ብትሪ ይኹንን። ከምዚ ዝበለ ኣካይዳ ብመሰረቱ ነቲ ዘይቅርዑው ኣካይዳ ሃገራት ምዕራብን ናይ ኣስገዳድ ፖሊሲአንን ዘግሃደ ፍጻመ እዩ። ብቐንዱ ዝሓሸ መረዳእታን ንቕሓትን ህዝብታት ዓለም ይብርኽ ምስ ምህላው፣ ዓለምና ካብ እንኮ ቀጽራዊ ስርዓት ወጺኣ ናብ ብዙሓዊ ስርዓት እትኣትወሉ መድረኽ ርሑቕ ኣይኮነን ዝብል መደምደምታ ኣለዎ። ብጋዜጠኛ ዳህላክ ነጋሲ ኣብ ዝዳሎ ዓምዲ ፍኖት ስንክልና ትዕድልቲ ኣይኮነን ብዝብል፣ ስንክልና ብሰሪ ተፈጥሮኣዊ ሰብ ሰርሖ ሓደጋታት፣ ጥዕናዊ ጉድለታት፣ ጉድለት ጽሬትን መኣዛዊ መግብን፣ ትሑት ንቕሓትን ካልእ ጠንቅታትን ከጋጥም ይኽእል። ስንክልና ህዋሳዊ፣ ኣካላዊ፣ ኣእምሮኣውን ምዕባለኣውን ብምባል ይከፋፈል። ህዋሳዊ ስንክልና ጉድለት ዓቕሚ ርእየት፣ ምስማዕን ካልእን የጠቓልል። ከምኡውን ኣካላዊ ስንክልና ጉድለት ገለ ክፋል ኣካላትን ክእለት ምንቅስቓስን እዩ። ኣብ ርእሲ እዚ ኣእምሮና ስንክልና ካብ እዋን ምዕባለ ክሳብ 18 ዓመት ኣብ ዘሎ ግዜ ዝኽሰት ኮይኑ፣ ንምሉእ ዕምሪ ኸኣ ይቕጽል ዝብል ይርከቦ። ሓሙስ ኣብ ዝተዘርግሐት ጋዜጣ ኤርትራ ኣልሓዲሳ ብጋዜጠኛ ኣስማ ዓብደላ ሳልሕ ኣብ ዝዳሎ ዓምዲ ሚን ሁና ወሁናክ ኣብ 90ታት ዝርከብ ኣባል ሓይሊ ባሕሪ ነበር ናይ ዕድመ በዓል ጸጋ ካልኣይ ደረጃ ትምህርቲ ናይ ምዝዛም ሕልሙ ጋህዲ ኮይኑሉ፣ ቫኔሳ ዌልች ዝተባህለት ጋዜጠኛ ናይ ቦስተን 25 ኒውስ ዝተባህለ ቻነል ኣብ ንባብ ዜና እንከላ ሃማ ናብ ኣፋ ኣትዩ ክነሱ ዝኾነ ምስንባድ ይኹን ምኹላፍ ካብ ንባብ ከየጋጠማ ነቲ ሃማ ውሒጣ ንባባ ብንቡር ብምቕጻላ ኣቓልቦ ተዓዘብቲ ስሒባ ዝብሉ ይርከብዎም። ብጋዜጠኛ ሃጅር ሓምድ ኣብ ዝዳሎ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ዝኾኑ ትሕዝቶታት ሰፊሮም ኣለዉ። ኣብ ዓምዲ ኣልቢኣ ወፍሪ ኣብ ልዕሊ ኣከባቢ ብዝብል ትሕዝቶ ሰፊሕ ጽሑፍ ቀሪቡ ኣሎ። ብሽም ወንዲ ዖባ ሚካኤል ኣብ እትዳሎ ዓምዲ ማህደር ጀጋኑና ተጸበየኒ ክምለስ እየ ብዝብል ኣብ 1941 ብሩስያዊ ገጣሚ ኮንስታንቲን ሚካይሎቪች ሲሞኖቭ ዝተገጥመት ናብ ትግርኛ ብኢንጂነር ኣሰፋው መስፍን ዝተተርጎመት ዝምልከት ዘመንፈስ ሃይለ ዝለኣኾ ትሕዝቶ ሰፊሩ ኣሎ። ኢንጂነር ኣሰፋው ሓደ ካብቶም ኣብ መፋርቕ 1980ታት ብማህደረ ትምህርቲ ኣብ ሕብረት ሶቪየት ነበር ዝመሃር ዝነበረ ኤርትራዊ እዩ። ንሱ ከም ዝብሎ ነታ ተጸበይኒ ክምለስ እየ ዘርእስታ ግጥሚ ካብ ቋንቋ ሩስያ ናብ ትግርኛ ክትትርጎም ከላ ጀሚሩ እዩ ኣድናቖት ዘሕደረ። ኣብ ሕብረት ሶቪየት ቋንቋ ሩስያ እናተማህሩ ከለዉ እታ ናይ ቋንቋ መምህሮም ብወኒ ከተንብበሎም ከላ ብተምሳጥ ሰሚዕዋ። ሽዑ ብዝሓደሮ ጦብላሕታ ብዝኽሪ ናብ ሃገሩ ብፍላይ ንህይወትን ኣደራዕን ደቂ ኣንስትዮ ኤርትራ ዘከረ። ነተን ሰብኡተን ንኽጋደሉ ናብ ሜዳ ኸይዶም ምስ ተፈለይወን መዓስ ከም ዝመለስወን ከይፈለጣ ብእምነትን ጽንዓትን ዓወት ሒዞም ክመጽወን ደቀንን ሓዳረንን እናሓብሓባ ብሃንቀውታ ክጽበያ ተራእዮ። ምጽባይን ተጸባይ ምዃንን ኣብ ቅንየት ግጥሚ ተጸበይኒ ክምለስ እየ ቀጥታ ሓንቲ ንጽል ኣፍቃሪት ጓል ኣንስተይቲ ምስ ሓደ ንጽል ኣፍቃሪ ጥራይ ዘይኮነ ብዓቢኡ ካብ ብምልኦም ሕብረት ሶቪየታውያን ነበር ናብ ብዓባያ ሕብረት ሶቪየት ነበር ዝተመሓላለፈ ደርማስ ናይ ሓርበኛታት መልእኽቲ ኮይኑ ንረኽቦ። እቲ ህንዱድ ሰራዊት ጀርመንን ኣብ ጎድኑ ብዝነበረ ሓይልታትን ኣብ ልዕሊ ንሕብረት ሶቪየት ወሲኽካ ዝውረራ ዝነበረ ሃገራት ኣንጸላልዩ ዝነበረ ዕጫ ስዕረት ኣብ ቅልውላው ምንባረን ምስ ዘይምዝንጋዕ እዩ ሓይሊ ናይዛ ቅንየት ዝጎልሕ። እቲ ብ1978 ኣብ ሰውራ ኤርትራ ተኸሲቱ ዝነበረ ኩነታት እውን ተመሳሳሊ እዩ። ብሰንኪ ምትእትታው ሕብረት ሶቪየት ሰውራ ኤርትራ ካብ ኣፍ ደገ ኣስመራ ናብ ኣኽራናት ሳሕል ምምላሱ እቲ ሰውራ ናይ ምድምሳስ ዕጫ ኣንጸላልይዎ። ንጸላእቲ ተስፋ ዘውህብን ንተቓለስቲ ግን ናብ ተኣፋፊ ኩነት ዘውረደ ኩነትን ነበረ። በዚ ምኽንያት እዚ እምበኣር ነዛ ቅንየት እዚኣ ብዘይ ሃጓፍ ነገር ኤርትራዊት ምግባራ ዝቐለለ ይኸውን ዝብል ይርከቦ። ብጋዜጠኛ ሃብተ ሚካኤል ዖባ ሚካኤል ኣብ እትዳሎ ዓምዲ ሕብራዊት ብርዒ ፈጠራ ብተበግሶ ጽቡቕ ምሕሳብ ደሴታት ፎክላንድን ንኽትጽብቒ ዝብሉ ትሕዝቶታት ተዳህሲሶም ንረኽቦም። እቲ ዓምዲ ካብ ዘአንገረቶም ጥቕስታት ድማ ክውንነት ጥራዩ ሓቂ፣ ንምትላል ዋጋ ኣይትሃቦ፣ ወለ ሶይንካ፣ ደቂ ሰብ ምስ ውሽጦም ዘካይድዎ ውግእ እቲ ዝዓበየ ውግእ እዩ። ቤን ኦክሪ፣ ጽልኢ ኣብ ልቢ ደቂ ሰብ ዝለዓለ ዕንወት የውርድ። ቺጎዚ ኦብዮማ፣ ድኹማት ሰባት ንነገራት ባዕሎም መወዳእታ ኣይገብሩልን እዮም፣ ኩሉ ግዜ መወዳእታ ይጽበዩ። ኢቫን ቱርጉኔቭ፣ ፍልጠትካ ኣብ ግብሪ እንተዘይኣውዒልካዮ ዋጋ የብሉን። ኣንቶን ቼኮቭ፣ ኣብ ህይወት ጽቡቕ ሓሳባት ናይ ለባማት ሰባት ምጥቃም ኣገዳሲ እዩ። ሊዮ ቶልስቶይ፣ ንኻልኦት ቅድሚ ምልዋጥካ መጀመርታ ንነፍስኻ ክትልውጥ ኣለካ። ሉ ዙን፣ ሰብ ክሓልም ኣገዳሲ እዩ፣ ምናልባት ግን ብናይ ገዛእ ርእሱ ሕልሚ ክስሕቕ ምኽኣሉ ማዕረ ማዕሪኡ ኣገዳሲ እዩ። ሊን ዩታንግ። ብመምህር ዮናስ ሃብተ ኣብ ዝዳሎ ዓምዲ ወዘተረፈ ከም ብዋዛ ዳሳትና መርኣያት ተገዳስነት ኣብ ባህልና ብምንታይ ኢና እንጽዋዕ ዝብሉ ዛዕባታት ተኣንጊዶም። ጋዜጠኛ ጃዕፈር ማሕሙድ ኣሕመድ ኣገዳስን ወሳንን ተራ ኣዮዲን ኣብ ህይወት ደቂ ሰብ ብዝብል ዝተዳለወ ሰፊሕ ትሕዝቶ ኣቕሪቡ። ኣብ ዓምዲ ወቕፋ ፍንያ ጋዜጠኛ ጀማል መሓመድ ዓሊ ኣብ ትካል ኮንፊሽየስ ንዝተኻየደ ውድድር ምልከት ቋንቋ ቻይና ዝድህስስ ትሕዝቶ ኣስፊሩ። ብጋዜጠኛ ማሕሙድ ዓብደላ ቡኪፋሕ ኣብ ዝዳሎ ዓምዲ ሸባብያት ማሕበር ንጥፈታቱ ናብ ምምሕዳር ከባቢታት ከስፍሕ መደባት ሒዙ ከም ዝሰርሓሉ ተጠቒሱ ኣሎ። ቀዳም ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ኣምባሳደር ፌደሬሽን ሩስያ ኣብ ኤርትራ ሚስተር ኢጎር ኤን ሞዝጎ ብምኽንያት እቲ 12 ሰነ 2024 ዝተኸብረ ሃገራዊ በዓል መዓልቲ ሩስያ ኣብ ዝተወደበ ናይ እንግዶት ስነ ስርዓት ዘስምዖ ቃል ወፂኡ። ብመድሃኔ ጸጋይ ኣብ ዝዳሎ ዓምዲ ፍረ ጻዕሪ ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ዝምልከት ትሕዝቶ ኣቕሪቡ ኣሎ። ናይዚ ዓመት እዚ ዓለም ለኻዊ መዓልቲ ምምካት ምድረ በዳነትን ደርቅን ስሙራት ኣብ ጉዳይ መሬት ሓድግና ውሑስ መጻኢና ከም ዝካየድ ተገሊጹ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ከይብሉኒ ፈሪሐ ኣብ ትሕቲ ዝብል ደዋሊ ብሰንኪ ርእሰ ምትሓትን ከይብሉንን ንዘሕለፎ ስቅያት ብዝምልከት ምስ ኣማኻሪ ዘካየዶ ዝርርብን ካብ ኣማኻሪ ዝረኸቦ ርእሱ ንኽፍትሽ ዝሕግዝ ምኽርን ሰፊሩ። ብያዕቆብ መርሃዊ ጃክ ኣብ እትዳሎ ዓምዲ ተርሙማ ዝተፈላለዩ ንህፃናት ኣዘናጋዕትን መሃርትን ዝኾኑ ትሕዝቶታት ሰፊሮም ይርከቡ። ጽውጽዋይ ብጻዕርኻ ምንባር፣ ውድድር ሩቢክስ ኪዩብ ኣብ መንጎ ተምሃሮ ዝብሉ ዛዕባታት ይርከብዋ። ኣብ ዓምዲ ሓሳባት ብኽብሮም ገብረኣብ ዝተተርጎመ መበል 25 ክፋል ጽውጽዋይን ሓቅን ቁጠባዊ ግሎባውነት ቀሪቡ ኣሎ። ቀዳማይ ጸገም ናይቲ ካብ ፖለቲካ ናጻ ምዃን ዝብል ስነ መጎት ቁጠባ ኣበይ ይዛዘም ከምኡውን ፖለቲካ ኣበይ ይጅምር ብንጹር ክንፈልጦ ንኽእል ኢና ዝብል እዩ። ይኹን እምበር ክፋል ቁጠባ ዝኾነ ዕዳጋ ንገዛእ ርእሱ ብፖለቲካ ዝተሃንጸ ብምዃኑ ንጹር መዛዘምን መበገስን መስመራት ከነቐምጥ ዝከኣል ኣይኮነን። ዕዳጋ ብፖለቲካ ዝተቐርጸ ብምዃኑ በዚ ዝቖሙ ኩሎም መሰል ንብረትን ካልኦት መሰላትን ፖለቲካዊ መበቆል ዘለዎም እዮም። ዝበዝሑ ካብቶም ሎሚ ከም ቅቡል ዝውሰዱ ፖለቲካዊ መበቆል ዘለዎም ቁጠባዊ መሰላት ኣብ ዝሓለፈ እዋናት ፖለቲካዊ ምስሕሓብ ዝፈጥሩ ዝነበሩ እዮም። ንኣብነት መሰል ኣእምሮኣዊ ንብረት ቅድሚ ምትእትታው ኣብ 19 ክፍለ ዘመን መሰል ዋንነት ሓሳባት ዝብል ብብዙሓት ተቐባልነት ኣይነበሮን። ብዘይካዚ ድኻታት ህፃናት ተረባሕቲ ናይቲ ህፃናት ኣብ ስራሕ ክዋፈሩ የብሎምን ዝብል ሕጊ ኣይነበሩን። እዞም መሰላት ፖለቲካዊ ምስሕሓብ ዝፈጥሩ ክነእሶም ስለምንታይ ምስ ናጻ ዕዳጋ ተሳንዮም ክኸዱ ከም ዘይክእሉ ዝምጉቱ ብዙሓት ናይ ቁጠባ ስነ መጎት ኣለዉ። ነዚ ኣብ ግምት ብምእታው ሓደስቲ ሊበራውያን ኣብ መንጎ ቁጠባን ፖለቲካን ክህሉ ኣለዎ ዝብልዎ ዶብ ንጹር እዩ ኢሎም ስለ ዝኣምኑ እዩ ቁጠባ ካብ ፖለቲካ ናጻ ክኸውን ኣለዎ ዝብል ሓሳብ ዘቕርቡ። ይኹን እምበር ዘቕርብዎ ስነ መጎት ርጉጽነት የብሉን ዝብል ይርከቦ። ብሄለን መኸታ ኣብ ዝዳሎ ዓምዲ ንቑሕ ደመና ክገጥም ዶ ክሃድም ፍልቀት ስምዒታት ደቂ ሰብ ብዝብል ብልሓዊ ብቕዓት ኣእምሮና ካብ ግዜ ናብ ግዜ ንምዕባለ ዓለምና ናብ ዝለዓለ ጥርዚ ከደይባ ምርኣይ ዘደንቕ እዩ። እንተኾነ ነቲ ምዕባለ ኣንጻር ሰብኣውነት ከይከይድ ከም ዕርፊ ኣጽኒዑ ዝሕዝ ስምዒታዊ ብቕዓት ኣእምሮና ጎድኒ ጎድኑ ይዓቢ እንተዘይሃልዩ ኣመና ሰካፊ ይገብሮ። ተመራመርቲ ምህንድስና ጀነቲክስ ማለት ስነ ተወርሶ ሰብ ንምስራሕ ዝገብርዎ ዘለዉ ጻዕርታት ብብልሓዊ ብቕዓት ጥራይ ክምዘን ኣይከኣልን። ኣብ ዝኾነ ዓውደ ትምህርቲ ነቲ ትምሃሮን ትቐስሞ ተመክሮን ኣብ ጥቕሚ ሰብን ኣከባብን ጥራይ ከተውዕሎ ስነ ምግባራዊ ሓላፍነት ዘሰክም ክፋል ኣለዎ። እዚ ብኮድ ስነ ምግባር ዝፍለጥ ክፋል ትምህርቲ ተግባራዊ ክኸውን ግን ናይቶም ዝተማህሩ ብስለት የድሊ። እዚ ብስለት ስለ ዝጎደለ ምሁራት ብገንዘብን ዝናን ተዳህሊሎም ትምህርቶም ሞዮኦምን ንሰብን ኣከባብን ናብ ሓደጋ ዘቃልዕ ትሕዝቶ ክምህዙ ንርኢ ኣለና። ዝኸፍአ ክፋሉ እዞም ምህዞታት ኣብ ኢድ ብስለት ዘይብሎም ሓያላት ኣካላት ምስ ዝኣትዉ እዩ። ኣብ ናይ ቀደም ጋዜጣ ኤርትራ ሓዲሳ ሓፈሻዊ ሌላ ንኡስ ዞባ ላዕለይ ጋሽ ብሱሌማን ኣሕመድ ሰፊሩ ኣሎ። ብሓጅር ሓመድ ኣብ ዝዳሎ ዓምዲ ወሓት ኣልጢፍል ዝተፈላለዩ መሃርትን ኣዘናጋዕትን ትሕዝቶታት ሒዙ ወፂኡ ኣሎ። ኣብ ዓምዲ ሰርዋ ባሕርያ ሳልሕ ዑስማን ዝተርጎሞ መሳርሒታት ድሕነት ጉዕዞ ባሕሪ ዝድህስስ ትሕዝቶ ሰፊሩ ይርከብ። ዶክተር ፍቅረ የሱስ መሃጽዮን ንምዕሩይ ዝርግሐ ቀረብን ዕድልን ትምህርቲ ኣብ መላእ ሃገር ዝምልከት ትሕዝቶ ኣስፊሩ ኣሎ። ኣብ ዓምዲ ኪው ኤን ኤ ጋዜጠኛ ሳብሪና ሰሎሞን ምስ ዲዛይነር ኣብርሃም ሱልጣን ዘካየደቶ ዕላል ሰፊሩ ኣሎ። ኣብቲ ርክብ ዲዛይነር ኣብርሃም ሱልጣን ሕብረተሰብ ብዘይ ባህሊ ከም ውልቀ ሰብ ብዘይ ዓንዲ ሕቆ እዩ ዝቁጸር ክብል ምግላጹ ተጠቒሱ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎም ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙ ኣሎ። ሰላም።